ኣብዛ ሸበድበድን ዓወትን ውድቀትን ዝመልኣ ዓለም፣ ኣነ ንስኻን እውን ንጎይ ኣለና። እስከ ንጉያና ሓንሳብ ደው ኢልና ነስተንትኖ። ዓለም ብወዝብታት ዝተመልአት እያ። ነቲ ንኸዶ ነዊሕ ጉዕዞ፣ እንኸዶ ነዊሕ ናይ ጽባሕ መንገዲ ዝያዳ ውሑስ ንምግባር፣ ብዘይ ወዓል ሕድር ብጉጅለ ናይ ህይወት መድሕን ብምእታው ነውሕሶ። ናይ ጉጅለ ህይወት መድሕን። ብተወሳኺ እውን በዓል ውዕል ካብ ዓለም ምስ ዝፍለ ንስነ ስርዓት ቀብሪ ንዘድሊ ወጻኢታት ምሉእ ብምሉእ ይኸፍል። ማማ፣ ናይ ደሓን ዲኺ ተብተብ ኣቢልኪ ጸዊዕኽና? ኣቦኹም ዓቢኹም ንእሽተኹም ኣኼባ ስለ ዘለኒ ኣብ ሳሎን ጽንሑኒ ኢሉ። ኣኼባ? እወ። እውይ፣ ባባ ኸኣ መቸም ናይ ማሕበር፣ ናይ ዓዲ ወይ ናይ ዕቁብ ኣኼባ ተደንጊቡ ኣባና እዩ ተሃኑ ዘውጽእ። ካልኣይ ከኣስ ኣኼባ ኢሉ በይኑ እኮ እዩ ዝኽልም። ከም ገለ ኢልካ እንድሕር ተዛሪብካ፣ ኣነ ወዲ ግራጅ ማይክሮ ዝብለኩም ዘለኹ ጥራሕ ስምዒ ዝብለካ። ኣታ ከምቲ ናይ ሓደ መዓልቲ ኑጌ ወይ ገለ ጥራይ ከይብለና። ኣቦኹም ስጋብ ዝመጽእ ኣመት ክሽነ ክገብር። ወይ ከኣ ሓደ ዳህራን ናይ ደገ ንሰብለ ሓብትኹም ደልይዋ ብለናኹም። ምዕንጅሉ ደልይዋ፣ ደልያቶ፣ መርዓ፣ ዳስ፣ ብልዒ፣ መስተ፣ በቃ ካልእ ውራይ የብልካን። ጓል ኣቦኣ መጺኺ ዶ? እንታይ ደኣ ኣለዮ ኮይኑ ሓድሽ ነገር? ወዲ ኣዲኡ፣ እንታይ ረበጸካ? ባባ ምስ መጸ ክተርክበሉ እንዲኻ? ርጉጽ እንድዩ። እንታይ ዓቕሊ ኣለዎ ድዩ? መን እዩ ዓቕሊ ዘይብሉ? ንስኻ ሕጂ ፍሉጥ ጉዳይ መእከቢና ብዛዕባኻ እዩ፣ ምሽ? ብዛዕባይ? ብዛዕባይ ደኣ እንታይ? ባቴንቱ ዶ ከውጽኣለይ ደሊኹም? ኣሃ፣ እታ እንዳ ባርቤርያ ትኸውን። ኣሃ፣ ገጢመያ ኣለኹ፣ ገጢመያ። ሃዳዲ፣ እስከ ሓራይ እንተያ? ኣይነግረክን እየ። ኣይ፣ እዚኣስ ነዳይ ናይ ልቡ ይሓልም እዩ። ኣነ ተለቂሕካ ምምላስ ንዝኣበኻዮም ሰባት ክትበኣስ ከለኻ ሓሊመ ኣለኹ። እሞ ቤላ፣ ሕልሚ እኮ ብግምጣል እዩ፣ ገንዘብ ክቃጠብ እየ ማለት እዩ። እውይ፣ ወይ ምስታ ጓል ኣቦይ መሓሪ ጽግዕጋዕ ኣብዚሕኪ ኣለኺ፣ ገለ ቀንጠብጠብ ኢልኪ ከይትኾኒ። እዚ ገዛ በቃ ኮይንዎ፣ ጉዳይ መእከቢና ብዛዕባኹም እዩ ምሽ? ክንግምት ንፍትን ኣለና። ሓራይ ንስኺ ከ እንታይ ትብልዮ? ብወገነይ እኮ ሓደ ዓቢ ነገር እዩ ዝኸውን እየ ዝብል። እንታይ? ኦ፣ ንክብሪ ቸርፐርሰን ካካብ ዘለናዮ ሓፍ ንበል፣ ሓፍ ንበል። መጺኻለይ ዶ፣ መጺኻለይ ዶ፣ ክጽበየካ፣ መጺኻለይ ዶ፣ መጺኻለይ ዶ፣ ክጽበየካ። ኣነ ኸኣ ናይ ፕሮቶኮል ኣለኹ ሓንሳብ። ኣሰይ፣ ሰይ እዛ ጓለይ። ከዓ መጸ፣ መጸ። መጸ። ዶን ዊልያም መስል ካብ ባርቤሪ ዝወጸ። ወጸ፣ ወጸ። ከዓ መጸ፣ ትመጸ። መጸ። ሻኪራ ትመስል ካብ ክሽነ ዝወጸ። መጸ፣ መጸ። ያ፣ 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 ትፍደኒ። ኣቤት፣ ኣቤት፣ ኣቤት። መን ኢልክያ? ሻኪራ። ሻኪራ ዶ ሻኪራ? እዋይ፣ እስኻ ኸ እንታይ ትመስል ኮንካ ኢኻ ወደይ? ኣባ ጨጎራ። ግራሴ ዲዮ፣ ነዛ ፍቕርን ምትእኽኻብን እዚኣ ኣይትኽልኣና ጎይታ። ኣሜን። በሉ ንበሩ፣ ንበሩ እዞም ደቀይ፣ ክብረት ይሃብኩም። ሕራይ፣ ባዕልኻትኩም ብሓጎስ ጀሚርኩሞ ኣለኹም። መተኣኻኸቢና ጉዳይ ከኣ ናይ ሓጎስ እዩ። ኢለ እንዲ ገጢመያ እኮ እየ። ባባ ንጽቡቕና ከም ዝሓስብ እኮ ኣቐዲመ ነጊረክን እየ። እወ ብሩኽ ወደይ፣ ኣነ ንዓኻትኩም ጽቡቕ እየ ዝሓስብ። እንተ ንስኻ ግን፣ ባባ። እንተ ንስኻ ግን እንታይ ገይሩ ባባ? እንታይ ገይሩ እሞ? ደሓን፣ ደሓን። ሕጂ እዋኑ ኣይኮነን። መዓልቲ ሓጎሱ ገዲፈዮ ኣለኹ። ሰንጋል፣ ክንደይ ኮለል ምባል ትፈቱ ኢኻ? ሃየ እንዶ እታ ዘላ ንገረና። ፓሴንሳ ኣሞሬ። ኣነ እውን ኣገዳሲ ጉዳይ ስለ ዝኾነ እየ ስራሕ ገዲፈ መጽየ ዘለኹ። እሞ ሃየ። ሕራይ፣ ኣብ ጉዳይና ንእቶ። ጉዳይና ንዓኻትኩም ብሕልፊ ብሕልፊ ነዞም ክልተ ሰብ ንምግባር እዩ። ሕጂ ኸ እንታይ ዲና? ኣታ ጽናሕ እንዶ ዘረባ ወዳእዮ። ብሩኽ፣ ሰብ ክበሃል ከሎ ብሰለስተ ነገራት ዝቖመ እዩ። ትምህርቲ፣ ሞያ፣ ስራሕ ወይ ሰልዲ። እስኻትኩም ከኣ እዘን ሰለስተ ነገራት የብልኩምን። ትምህርቲ ኣቋሪጽኩም፣ ስራሕ ኣይሓዝኩምን። ሞያ የብልኩም፣ ምያ የብልኩም። ስለዚ ሰልዲ የብልኩምን። እሞ ንሕና እዚ ትብሎ ዘለኻ ስለ ዘይብልና ሰብ ኣይኮናን? ሰባት ደኣ ካብ ሰብ እንዲኹም ዝተወሊድኩም፣ ሰባት ኢኹም። ሰባት ስለ ዝኾንኩም ኢና ከኣ ንዛረብ ዘለና። ሰብ ዝበሃል ፍጡር ከኣ ክትፈልጥዎ ኣብ ሰለስተ እዩ ዝምደብ። ሰብ፣ ሰብያ ሰብ፣ ኣንካንኪኖስ። እዋይ ባባ፣ ሎማዓንቲ ሶስዮሎጂ ኢኻ መስለኒ ክትመሃር ውዒልካ። ጽንሒ እሞ ሚሉ ጓለይ፣ እቲ ትምህርቲ፣ ሞያ፣ ስራሕ ወይ ሰልዲ ዘለዎ እዚ ሰብ፣ ሙሉእ ሰብ ይበሃል። ሰብያ ሰብ ከ? ሰብያ ሰብ ከኣ ከምዚ ከማኹም ብደገፍ ሰብ ዝነብር፣ ብሰበይ ሰብካ። እዚኣ ኸኣ ጽብቕቲ ዴፊኒሽን። ኣንካንኪኖስ ከ ባባ? ኣንካንኪኖስ ከኣ ምንም ዘይብሉ በተኽ። ሕጂ በንገሶም ወደይን ብደሃብ ጓለይን ዝምወል ዝተበጋገሰ ፕሮጀክት ኣሎ። እቲ ፕሮጀክት ንዓኻትኩም ካብ ሰብያ ሰብ ናብ ሰብ ንምስግጋር ዝዓለመ እዩ። ስለምንታይ? ጽባሕ ንግሆ ኣንካንኪኖስ ከይትኾኑ። ሰንጋል፣ እንታይ ዘረባ ኢኻ ተስምዓና ዘለኻ? እዞም ደቀይሲ ኣንካንኪኖስ? ግና ባባ፣ ሓሳብ እምበር እንታይ ከም ንሰርሕ እኮ ኣይነገርካናን ዘለኻ። ሊቕ እኮ ኢኺ ልቾ ጓለይ። ርኤኺ፣ ንሳቶም ገንዘብ ምስ ሰምዑ ብዛዕባ እቲ ካልእ ኣየገደሶምን። ንስኺ ግን ብዛዕባ በቲ ገንዘብ ክስራሕ ዝኽእል ነገር ሓሲብኪ። እዝስ ኣየገርምን ዶ? እሞ እንታይ ኢና ክንሰርሕ? እወ፣ እንታይ ኢና ክንሰርሕ? እወ፣ እንታይ ኢና ክንሰርሕ ንዝብል ሕቶ ንኣማን ወደይ ነጊረዮ ኣለኹ፣ ንዘርኣይ እውን ከምኡ፣ ንሓደ ክልተ ዓማዊል ከኣ ኣውሲኤሎም ኣለኹ። ርግጸኛ እየ ኣብዘን ቀረባ መዓልታት ገለ ትካል ክንገብር ኢና። ቤላ፣ ትካል ደኣ ሚዐ። ሚዐ፣ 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 ሚዐ። ዋ። ኣንካንኪኖስ፣ እንታይ ኮንኩም ኢኹም ጸዊዕኹምኒ? ስኺ ኣንካንኪኖስ ኢልክና። ኮፍ መበሊ። ትፈልጢ ዲኺ፣ ባባ ዘይገጠሞ ሰለስተ ዓይነት ኣመዳድባ ናይ ደቂ ሰብ ኣሎ። እዋ፣ እዚኣ ደኣ ካበይ ኢኻ ሰርች ጌርካያ? ጉልጉል። ጎልጎል ሓወይ፣ ንስኻ ኸ ታይ ሰለስቲኡ ኣምጺኻልና? ጽቡቕ። ከም በዓል እዚኣ መጸጽ ኪኖስ፣ ከም በዓል እዚኣ ኸኣ ከላም ኪኖስ፣ ከም በዓል ኣነ ኸኣ ፍሉጥ ተኻኽ ኪኖስ። ኣይትደርበሺ፣ ሓንገል ኪኖስ። ኣይ፣ እሞ ምላእ ኣቢልካ ሓሙሽተ ግበሮም እሞ፣ ማማ ውራይ ኪኖስ፣ ባባ ኸኣ ዓው ዓው ኪኖስ። ሕጂ ስሙ ኣጽንሓልኩም። እንታይ ኮንኩም ኢኹም ጸዊዕኩምኒ? ክኸፍለልኩም ምሽ? ስምዕኒ እንዶ፣ እዚ ባባ እንታይ እዩ ዝገብር ዘሎ? ግደፎ እንዶ ንስኻ ናይ ባባ። ኣንጎሶም ሓወይን ደሃብ ሓፍተይንሲ ክገብሩልና ተደልዮም ንዓና ዘይሓቱና? እዋ፣ ንዓኻትኩም ደኣ እንታይ ኢሎም እዮም ክሓቱኹም? ሕጂ እስኺ ሰልዲ ንዓኺ ተዝወሃበኪ ነይሩስ እንታይ ምገበርክዮ ነይርኪ? ወላ ንስኻኸ ከም ቀደምኩም በላዕና፣ ሰተና፣ ተኸደና፣ ረገጽና ዲኹም ክትብሉ ደሊኹም? ስምዒ እንዶ፣ ንሕና እኮ ክንዲ ሰብ ዝኣኸልና ሰባት ኢና። ብዕድሜኹም ደኣ እወ። እምበርከ? እዋ፣ ክሓተኩም እስከ መልሱለይ። ሕጂ ንስኺ ሰብለ ሰልዲ ተዝወሃበኪ ነይሩስ እንታይ ስራሕ ምጀመርክሉ ነይርኪ? ወላ ንስኻኸ? መጸጽ ኪኖስ፣ ከላም ሞይ ተብዝሒ፣ ባባ ወዲ 70 ዓመት ከ፣ ንሕና እንታይ ክንሰርሕ ከም ንደሊ ከመይ ኢሉ ይፈልጥ? እወ፣ ንኣብነት ባባ ንባዕሉሲ እንዳ ባርቤሪ ክኸፍት ከሎ፣ ነቦኡ ከይዱ እንዳ ባርቤሪ ክኸፍት እየ ዶ ኢልዎ እዩ? ኣይበሎን። ኣሎራ። ግና ባባ እኮ እሞ ብጻዕሩን ብትግሃቱን እዩ ዝበጺሑ። ንሕና ኸኣ መጀመርያ እቲ ገንዘብ ይወሃበና እሞ ክንጽዕር። ኣይትገላብጦ። ባባ ብጻዕሩን ብትግሃቱን እዩ ዝበጺሑ። ንስኹም ግን እቲ ገንዘብ ስለ ዘይረሃጽኩምሉ ኣመጻጽኡ ኣይትፈልጥዎን ኢኹም። ስለዚ ባባ እንተመዓደኩም፣ እንታይ ከም ትሰርሑ እንተመረጸልኩም ኣይትጽልእዎ። ያ ሰክት እስከ። እስኺ ጓል 20 ዲኺ ጓል 70? ኣታ ደማሚርካ ሃባ እዚኣ ጓል 90 እያ። እደ ክፈልየ እሞ ንዕናይ በጃኺ። ነፍዕዮ። ብመሰረት ሕጊ ዕዮ ኤርትራ፣ ኣብ መንጎ ኣስራሕን ሰራሕተኛን ውዕል መድሕን ምስ ዝህሉ፣ ኣብ ስራሕ ንዘጋጥም ሓደጋ ይኹን ባህርያዊ ሕማም፣ ነባርን ግዝያውን ስንክልና ብዝምልከት ንዘድሊ ወጻኢታት ንምኽፋል ምሉእ ውሕስነት ይህብ። ብዛዕባ እቲ ክንከፍቶ ሓሲብና ዘለና ትካል ምስ ዘርኣይ ዓርከይ ተማኺረ ክልተ ኣማራጺታት ተረኺበን ኣለዋ። እንታይን እንታይ? እታ ሓንቲ እንዳ ቆርበት ምኽፋት እያ። እንዳ ቆርበት? ካብዚ ኩሉ ትካልስ እንዳ ቆርበት? እውይ። እታ ካልኣይቲ ኸ? እታ ካልኣይቲ ኸኣ ብኮንተይነራት ምርኩስ ናይ ሽማግለታት ኣምጺእካ ካብዚ ንሱዳን፣ ንኢትዮጵያ፣ ንኬንያ ምክፍፋል። ዋ፣ ኣባሓጎይ ንዓኻ ደኣ እሞ እንተኾይኑ ምርኩስ ዘይሃለወካ። ሚኩ፣ ኣነ ደኣ ንእሽተይ እንድየ፣ ምርኩስ እኮ ኣረገውቲ ሰብኡት እዮም ዝሕዝዎ። ሰሚዐ ኣለኺ? እታ ዝበልናኪ መጽያ። ባባ፣ እሰን ምርኩስ ጭራ ከይርሳዕ፣ ጭራ። ጭራ? ዋ። ኣለዎ ብሩኽ ወደይ ኣይትሰከፍ። ጭራ ጥራይ ደይኮነ ጋቡ እውን ክንውስኸሉ ኢና። መቋረቢ ዲና ክንሸይጥ? መቋረቢ ኣይኮነን መብራት፣ መቋለቢ፣ መውረዲ። ዋው፣ ንግዲ እኮ ፍሉይ ሓሳብ ምምጻእ ማለት እዩ። ሕጂ ረኣይዎ እስከ፣ እዚኣ መን ሓስባ? ያ ከሊና ያኽ፣ ዘየለ እስከ ይዛረብ። ባ። ኣነ ዶ ክዛረብ ባባ? ሕራይ ተዛረብ። ኣነ ኮንትራት ታክሲ ዘመላልሶ ሓደ ሃብታም ዝተላለኽዎ ኣሎ። ሕራይ። ንሱ ኣብ ዝተፈላለየ ንግዲ ዝነጥፍ በየነ ቀጠፍ እዮም ዝብልዎ። ውይ፣ ቀጠፍ ሓወይ። ብኸመይ ደኣ ቀጠፍ ኢሎሞ? ኣብ ኬንያ ፋብሪካ ናይ ሊፕቶን ሰፊሕ ሄክታር ናይ ቀጠፍ ስለ ዘለዎ እዩ። ኣንታ ኣማን፣ እንታይ ገበርናካ? ኬንያ ዶ ኡጋንዳ ዶ ይትበለና? ንሕና ኣብዛ ዓድና ኢና ደሊና ዘለና። እንታይ ዘረብኡ ኢኻ ትዛረብ ዘለኻ? ኣወዳእኒ ባማ፣ ኣብዚ ዓዲ ኸ ዓቢ ቢዝነስ ኣለዎ። ስለዚ ምሳይ ሸር ክትኣትዉ እዩ ዝብለና ዘሎ። ሸር? ሸርሲ ግናይ እያ። መወዳእታኣ ንቤት ፍርድኻን ማእሰርትኻን እያ። ኣቲ ማማ፣ ሸር እንታይ ምዃና ፈሊጥክያ ኣለኺ ዲኺ? ዋይ፣ እዚ ክጠፍኣኒ? ግራት ፈረቓ፣ ግራት ፈረቓ ኸኣ እዝግነይ መረቓ እዩ። ልክዕ ኣለኺ እንዲኺ ማማ። ግራት ፈረቓ ብእምነት እዩ ዝካየድ። እዚ ንብሎ ዘለና ግዳ ብሕግን ስርዓትን ዝትግበር እዩ። ያ ኣብዚ ገዛ ከላም ጥራሕ፣ ኩሉ ሰብ በቃ ዘረባ ጥራሕ። ባእ። ኣታ ኣማን ሓወይ፣ እንታይ ዲኻ ክትብለና ደሊኻ? እዚ ዝብለኩም ዘለኹ ሰብ ኣብዚ ዓዲ ዓቢ ትካል መፍረ ደርሆ ኣለዎ። ኣምሕለኒ! እንዳ ደርሆ ዲኻ ዘለዎ? እወ፣ እንዳ ደርሆ ኣለዎ። ውይ፣ እዚ ደኣ እሞ ካብ በየነ ቀጠፍ በየነ ደርሆ ክብልዎ ነይርዎ። እዋ፣ ንዓኺ ደኣ ሰብለ ዝማልቶ ዘይብሉኺ። ናተይ ሓይሽ፣ ንሱ ዲኻ ካልእ ኣለዎ እዩ? ያ ኣምና ፊልጶስ፣ ኣኽረቱስ ምስ ደርሆ ክትውዕሉና ደልዮም? ኣማን ሓወይ፣ እስኻ ንደርሆ ክትእክላ ጥራሕ ኢኻ ትፈልጥ፣ ኣይትግጥማን እያ። ኣነኸ ካብዚ ኩሉ ደርሆ ጸላእኩ። ኣቤት፣ ክትእክልያ ኸ ትፈትውያ ዶ? እውይ እወ፣ ኣቲ ማማ፣ ኣሽምባይ ዶ ብጥቐአን ኮንካ ብማዕዶ፣ ብማዕዶ ከማን ዘየቕርባ፣ እውይ ደርሆ ጽልእለይ። እሞ ደሓን፣ ከይጨንዋና ኢልክን እንተኾንክን፣ ኣቐዲምና ዲዶድራንት ዘይንለኽየን። እስከ ስቕ በል ንስኺ ከኣ። ንሕና ዘይረኸብናስ ንደርሆ? ኢላ። ደርሆ እኮ ልክዕ ከም ኣንበጣ እያ። በዚኣ ትበልዕ፣ በዚኣ ግዛዕ ትጉሕፍ። በዚኣ ትበልዕ፣ በዚኣ ግዛዕ ትጉሕፍ። ሓቂ ኣላ ማማ። ንሓደ ዓርከይ ሓዊ ኣሎ ካብ ደገ ዝመጸ፣ ኣንበጣን ደርሆን ከስዕዖም ኦቶማቲክ ኢልዎም፣ ኦቶማቲክ። ኣብታ ዓዲ ነተን ደርሆ እንታይ ይገብሩለን? ፓምፐር እዮም ዘዕጥቕወን። ሽዑ ኣማስዩ ጠቕሊሎም ይጉሕፍዎም። ደሓን፣ ብዙሕ ኣይትሰከፍ ብሩኸይ። እዚአን ኣውቶማቲክ ዘይኮና ዲጂታል እየን። ደሓር መፍረ ደርሁ ቀሊል ቢዝነስ ከይመስለኩም። 100 ደርሆ ንመዓልቲ 500 ናቕፋ ይወልዳ። እዚ በዓል ሼርና ድማ 2000 ደርሆ ኣለዎ። 1000 ደርሆ ንዓና ክበና እዩ። 1000 ደርሆ ኣበይ ከነቐምጠን ኢና? ኣቲ ማማ፣ ኣብዚ ገዛ ዲና ከነምጸን? ስማዕ እስከ ኣማን፣ 1000 ደርሆ ደኣ ክንደይ ይወልዳ ማለት እዩ? ነፍሲ ወከፈን ንመዓልቲ እንተወሊደን 5000 ናቕፋ ይወልዳ። ኣየ። ብ30 እንተራቢሕካ 150,000 ናቕፋ እውን ኣሎ። እዋ፣ ሓቅኻ ድኻ? እዋ፣ ወረግ ብግዜ ጸልማት ናይ ኤሌክትሪክ መብራህቲ ሓገዝ ተጌርካለን ከክልተ ወልዳ። እዋ፣ እሞ እዚ ደኣ መፍረ ደርሁ ዶ ኣይኮነ? መፍረ ሰልዲ በለና እምበሪ። ኣብዚ ግና ክትርድኦ ደለካ ባባየ፣ ፍርቂ ኣታዊታተን ንወጻኢታት መግበን እዩ። ዋይ። ፍርቁ ንመግበን? እዋ። መኻክት ዲና ክንሓርደለን? እንታይ ዲና ከነብልዐን? ኣንታ እዛ ንፈልጣ ደርሆ እንድያ። ዘይትበልዖ ኣለዋ ድዩ? ዝሃብካያ እኮ እያ ትበልዕ። ሳላጣ ተሃብካያ ትበልዕ። ጣይታ ተሃብካያ ኣይትንሕፍ። ስጋ ተሃብካያ ኣይትገድፍ። ሓቂ እያ፣ እዚ ኩሉ ተስኢና ኸ ትጸድፍ። ኣታ፣ ቁም ነገር ኢና እኮ ንዛረብ ዘለና። ስልካ ሃለውለው ትብል። እሞ ንጎ ንጎ ሓሙሽተ ናቕፋ ንሃበን እሞ ከተማ ከይደን ብርኪ ብርኪ ኢለን ኣዋጺኤን በልዓ። ክላእ። ኣማን ወደይ፣ ነዚኦም ኣይትስማዓዮም። እዚ ወዲ እዚ ብግድን እየ ድብለካ፣ ብግድን የድልየና እዩ። ንሕና ሚስጥርና ዓቂብና ንሱ ከይተጣዕሰ እንከሎ ንወዓዓል። ጽቡቕ። ኦኬ ዶ? ሕራይ፣ ትምህርትና ክንቅጽል። ሕጂ ስራሕ ጀሚርና ኢና። መዓንጣኻ ሸጥ ሸጥ ኣቢልካ ምስራሕ። ወለቕ ዘለቕ የለን። ባባ፣ ሕራይ ደሓን፣ ወለቕሲ ኣይሃሉ። ግንሲ ክንደክም ከለና ዘለቕ ኣድላይ እዩ። እወ። ተኣሲርና ኢልና ክንመውን። እወ፣ ወለቕ ዘለቕ ዘሎ እንድዩ፣ ግና ብመደብ ክኸውን ኣለዎ። እቲ ሓደ ወለቕ ክብል ከሎ፣ እቲ ካልኣይ ድማ ግዜ ሓልዩ ዘለቕ እብል። እወ። ነቲ ወለቕ ዘለቕ ከኣ ቁንቁኛ ጌርኩምሉ። ወተተዮም ዓዚዚ። ኣንታ ሰንጋል፣ ድብጻሕ ኣለና በጃኻ። እዛ እንዳ ደርሁ እዚኣ ኣኼባ እኮ በዚሕና። ሎሚ ኣኼባ፣ ጽባሕ ኣኼባ፣ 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 ኣኼባ። እንታይ ኢኻ ደሊኻና? ማማ፣ ብዛዕባ መፍረ ደርሁ መባእታዊ ትምህርቲ የድልየና ኣሎ ኢለ ምሽ ነጊረኪ ነይረ? እውይ! ኣብዚ ገዛ ሓደ ጸገም ኣሎ። ዝኾነ ጉዳይ ክመጽእ ከሎ ብቐጥታ ኣብቲ ጉዳይ ኣይንኣቱን ኢና። ኣብ ጓል መንገዲ፣ ኣብ ወዲ መንገዲ። ወዲ ሓትንኡን መንገዲ፣ ወዲ ሓወቡኡን መንገዲ። እወ፣ ኮለል ኢና ንብል። ኣነ ዘረባ ጸሊኤ ኣለኹ። ብዛዕባ መፍረ ደርሆ ምሽ ክንመሃር መጺና? ብዛዕባኡ ንመሃር። ኣነ እኮ ዝገርመንስ፣ እዞም ዘረባ ዝጸልእ ኢና ትብሉ ዘለኹምሲ፣ እዚ ናትኩም እንታይ ደርፊ? እንታይ ይድረፍ ዘይምልከተካ ንዓ። ባስታ። ደርፊ እንተኾይኑ ደርፊ ይበል። ዘይምልከተካ ንዓ። ባስታ! ባስታ! መምህርኩም እኮ እየ ኣነ። እንታይ ብኣፍካ ትምህርትና ክንቅጽል ኢና። ትምህርትና ብሕቶን መልስን ክኸውን እዩ። ክምልስ ዝደለየ ሰብ ከኣ በብኣፍካ ሮም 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 ኣይኮነን። ኢድኩም ዊጥ ተብሉ። ባቃ። ኣየ ትምህርቲ፣ እዚ ቤት ትምህርትኹም ከ እንታይ እዩ ስሙ ሰንጋል? ቤት ትምህርቲ ወይዘሮ ቃቃዊት ደርሆ። ወይዘሪት፣ ደይተመርዓወት ዘይወለደት? ኣቲ ተመሪዓ እዚኣ ክትወልደላ ዶ ኣይኮነን? ስቕ በሉ። ጸጥታ። ስቕ በሉ። ሕራይ፣ ሕቶ፣ እዛ ኣብ ዓመት 300 እንቋቑሖ ትህበና ወዘሮ ደርሆ፣ እዚ ንኽትህበና ንሕና እንታይ ንህባ? እንታይ ኮንኪ ትጥምትኒ? ሕራይ እንታይ ትህብያ? እዋ፣ ወሪድኒ፣ እንታይ ዝወሃብ ኣለኒ? ሕራይ ንኩ። ኩትኩት እናበልካ ብምቅብጣር ናይ ባኒ ናይ ውሽጡ ትህባ። ሰይ እዛ ጓለይ፣ ኣታ ክንደይ ትነፍዕ፣ እወ ናትካ ይሓይሽ። ሕራይ እንታይ ትህባ? ሕራይ። ዝተመጣጠነ ምግቢ ትህባ። ትኽክል፣ ኣጣውዕላ። ወ። ብሩኽ፣ እንታይ ኾንካ? ሕተተኒ። እ? ሕተተኒ። ክጣቕዓልካ ዲኻ ደሊኻ? ሕራይ እስከ። ዝተመጣጠነ ምግቢ ዝበሃሉ ዘርዝሮም። ዝተመጣጠነ ምግቢ ዝበሃሉ ውፅኢት ስጋ፣ ሃየ። ውፅኢት ፀባ፣ ሃየ። ውፅኢት ፍሩታ፣ ሃየ። ውፅኢት ሓምሊ። ሓምሊ እዋ ሓምሊ። ውፅኢት ጂን፣ ውፅኢት ቢራ፣ ውፅኢት ኣረቂ ክንሕውሰለን ዶ? እሱ ደኣ እሞ ከይሃስየን ኢለ እኮ እየ። ከይሃስየን ዶ? ቸር፣ ቸር። ብሩኽ ውፅኢት ጥረ ኣይበለን። ሰብለ ድማ ምረ ረሲዓትላ። እንታይ? ምረ። እንታይ ምረ? ጥረ ምረ ምሽ ይበሃል እዩ ኣባሓጎይ። ሓቃ፣ ጥረ ምረ እዩ ዝበሃል። ንፍዕቲ እዛ ጓለይ። ሕራይ፣ ተመጣጠነ መግቢ ዝበሃሉ በዓል መን እዮም? ኣማን። ማዕድን፣ ፕሮቲን፣ ቫይታሚን። ትኽክል። ፕሮቲን፣ ቪታሚን፣ ማዕድን። ትኽክል። ሕራይ፣ ሕቶ፣ ኣብ መፍረ ደርሁ እንጥቀመሎም ሰለስተ መሰረታውያን ኣገባባት ጥቐስ። ኣታ፣ ኣታ ኩልኹም፣ ኩልኹም ስቕ ኢልኩም? እዛ ህፃን ቆልዓ ጥራይ ኢዳ ዊጥ ከተብል እንታይ ማለት እዩ እዚ? ፕሮፕ እዛ ቆልዓ እዚኣ ኩሉ ሙላ ናተይ እያ ወሲዳ። ሕራይ ሚኩ ጓል። ሓጎይ ክሸይን። ክሸይን። ናይ ብሓቂ ናትካ ወሲዳ። ኪዲ በሊ ደሓን ኪዲ። ኦፋ፣ ደይ ንዓናስ ቆልዑ ቀይርካና ዘለኻ። ውራይ ትምህርትኻ ግዳ ዘይትገብር። ሕራይ፣ እቶም መሰረታውያን ሰለስተ ኣገባባት ኣብ መፍረ ደርሁ እንታይ እዮም? ማይ፣ ኣየር፣ መግቢ። ማይ፣ ኣየር፣ መግቢ። ኣብዚኣ። ሕራይ። ነተን ደርሁ ምምጋብ፣ እንቋቑሖ ምእራይ፣ ሃየ። እንቋቑሖኻ ምሻጥ ወይ ሰልድኻ ምልቃም። እዚ ትብልዎ ዘለኹም ኣብ ውሽጢ ዘሎ እንድዩ። ደርሆ ግን ብቑዕ ምሕደራ፣ ምክትታል ጽሬታን ጥዕናን የድልያ እዩ። ትኽክል፣ ትኽክል። ሕጂ ድማ ናብ ሕማማት ደርሆ ክንከይድ ኢና። ገለ ቁሩብ፣ ሕራይ፣ እዛ ኣብ ዓመት 300 እንቋቑሖ ትህበና ደርሆ፣ ከምዚ ክትርእይዎ ዝጸናሕኩም ኣማኢት ሕማማት ከኣ ኣለዋ። ኮራይዛ፣ ፕሉሩም፣ ኮክሲዶሲስ፣ ኮሊባሲሎሲስ፣ ፌራ፣ ቲፎ፣ ኮሌራ፣ ፍሮማይ። ደርሆ ጽንግሊልሲ ብዕምባባን ከረሜለን ዝሓዊ ሕማም ትሓምም? ኣቤት! 1000 ደርሆ ፍሮማይ ተሓሚማ ደኣ ክንደይ ኩንታል ዕምባባን ከረሜለን ከድልያ? ማባይ መብራት፣ እንታይ ኢልክዮ ዕምባባን ከረሜላን? ማማ፣ ዕምባባን ከረሜላን ብልምዲ ዝጸንሐ እንድዩ። ሕማም ፍሮማይ ግን ብሕክምና ዝፍወሰሉ ናቱ ኣገባብ ኣለዎ። ባባ፣ ኣነ ክሓትት ዶ ሕጂ? ሕራይ ሚሉ ጓለይ ከተብሪኒ? ሕራይ። ደርሆ ብዕድሚኣ ኣብ ክንደይ ትኽፈል? ሓራይ ማማ መልሲ። ኮኮናይ፣ ደርሆ መኮንን፣ ደርኳዕ። ደርጓዕ በሊ። እዚ ደኣ ናይ ተባዕትዮ እንዲ። ኣንስተይቲ ኸኣ ጫቑት፣ ኣርሒ፣ ቆቋዊት። ኣይፈለጥክዮን ማማ። ደርሆ ኣብ ሰለስተ እያ ትኽፈል። ዘየለ እስከ ኣይትዛረቢ። ደርሆ ኣብ 12 እያ ትኽፈል። ጭንጭራ፣ መልሓጭ፣ መልሓጭ፣ ፈረስ፣ መንገብገብ፣ ሰለፍ፣ ሓጫሮ። ዘይኸውን። እዚ ንስኻ ትብሎ ዘለኻ ደርሆ ኣብ ጻሕሊ ምስ ተሰኽተተት እዩ። ንሕና ንብለካ ኣለና እንዳኸደት። እንዳኸደት ከመይ ኢላ ክትመቓቐል? ብዕድመ ትመቓቐል። ጫቑት፣ ገሸግሽ፣ ወለዲ። ብራቮ ባባ፣ ኣጣቕዕሉ። ሕራይ በሉ። ሕጂ ኸኣ ደርሆ ካብ ኩሉ እንታይ ትጸልእ? ኣስሓይታ፣ ደርሆ ካብ ኩሉ ቁሪ እያ ትጸልእ። ቁሪ ኣይኮነትን ትጸልእ፣ ሃሩር እያ ትጸልእ። ሃሩር እንተኾይንዋ ኣፋ ሃህ ኣቢላ ኢላ ከረፍ። ዘይኸውን፣ ዘይኸውን። ደርሆ ስትረስ እያ ትጸልእ። እንታይ ኢኸ ስቲረስ? ኢላ ኸኣ ዘይትኽእሎ። ስቲረስ ኣይኮነን፣ ስትረስ፣ ጭንቀት ማለት እዩ፣ ጭንቀት። ኣቶ ባባ፣ ደርሆስ ትጭነቕ። ዓይነይ ናይ ገዛ ክራይን መብራህትን ትኸፍለሉ እያ እስኪ ክትጭነቕ። ሓቁ እዩ ባባ፣ ትጭነቕ እያ። ብጭንቀት እንድሕር ተጸሊላ፣ እንቋቑሖኣ ትበልዕ፣ ነንሕድሕደን ከኣ ይባልዓ። ሓቁ ኣሎ ኣማን። ገዛ እንተጸቢብወን ይጭነቓ፣ ይጽለላ፣ ነንሕድሕደን እውን ይባልዓ። እዚ ዝገብርኦ ንምንታይ መሲልኩም? ነቲ ብዝሐን በሊዐን ከጉድልኦ እሞ ገዛ ምእንቲ ክገፍሓለን። ወይ ጉድ! ጽልልቲ ደርሆስ ክንድዚ ሜላን ሓሳብን ኣለዋ? ዋይ ኣቡነ ኣፍሊጶስ፣ ደርሆስ ትምጅነን እያ ኢልካያ? ሽሕ ደርሆ ተመጅኒናኻስ ከመይ ጌርካ ኢኻ ቅድስቲ ማርያም ትወስድ? ከይና ክንደይ ኢልካ ኢኻ ክትገዝኣኒ? እገርም እኳ እዩ። እዚኣቶም ከ መን ከኒና ሃባ ኢሉካ? ሚሉ ጓለይ፣ ከብርየኪ ዶ? ሄሎ ኢንሹራንስ። ሄሎ፣ ሰላም፣ ከመይ ውዒልኪ? ሰላም፣ ከመይ ውዒልኪ? እንታይ ክሕግዘኪ? ናይ ህይወት መድሕን ክንኣቱ ደሊና፣ ክንደይ ምዃኑ ዋጋ ክትሕብርና ትኽእሊ? ኦኬ፣ ሓንሳብ ክሓልፈኪ። ሕራይ ኣብ መስመር ዘለኺ፣ ህይወት መድሕን ናይ ሓደ ኣላይ ስድራ ብዝኾነ ይኹን ምኽንያት ካብዛ ዓለም ብሞት ምስ ዝፍለ፣ ወይ ድማ ከም በዓል መንሽሮ፣ ወቕዒ ልብን ዑረት ዓይንን ምስ ዘጋጥሞ፣ ተኣለይቲ ስድራ ናይ ገንዘባዊ ሓገዝ ዝረኽብሉ ውሑስ ዝኾነ መንገዲ እዩ። ኣብ ርእሲ እዚ እውን ናይ ቀብሪ ወጻኢታት ትኸፍል። ሓደ ዓሚል መዓልታዊ ካብ 89 ሰናቲም ክሳብ 3 ናቕፋን 50 ሳንቲም ብምኽፋል፣ ኣብ መንጎ ሞት ወይ እዞም ዝጠቐስኩልኪ ሕማማት ምስ ዘጋጥሞ፣ ብዝኣተዎ ውዕል መሰረት ምሉእ ካሕሳ የውህብ። ማማ፣ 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 ዋጋ ሓንቲ ሌካ ሌካ ማለት እኮ እዩ። ብራቮ እዛ ጓለይ። ኣይገርመክን? እዛ ናይ ዶክተር ገብረሂወት ጠዓመ መጽሓፍ ተገዲስኩም ኣንብብዋ። እንድሕር ጀሚርና፣ ዳሕራይ ቀሚሽ መብራት ሓንኲልኒ፣ ስረ ሰንጋል ገፊሕኒ ምባል የለን። ክትፈልጡ ኸኣ ነቲ በዓል ፍርቅና ኣማኢት ኣሽሓት ዕርቡን ከፊልናዮ ኢና። ኣቤት! ንደርሆ ጽንግሊልሲ ኣማኢት ኣሽሓት? እንቋዕ በል እንዳ ፈረስ ኣይገበርና። ኣየ መብራት፣ ፈረስ ዶ እንቋቑሖ ትወልድ እያ? ብሩኽ መብራት፣ ስለምንታይ ተሸፋፊንና ኣብዚ ኣቲና ኣለና ፈሊጥኩም ኣለኹም? ምስ እግርና ወይ ብዝተፈላለየ መንገዲ ናብተን ደራውህ ተመሓላለፍቲ ሕማማት ሒዝናለን ከይንመጽእ ምእንቲ፣ እግርና ዘሎ፣ ርእስና ዘሎ፣ ኣፍና ዘሎ ኩሉ ክሽፈን ኣለዎ። ተረዲእኩም ኣሎ? ሕራይ። ስለዚ ኩሉ ግዜ ተሸፊንና ኢና ንኣቱ። ሕራይ ዶ? ግርም። መብራት፣ ሕጂ ኩልኹም እንቋቑሖ እረዩ። ኣቤት፣ ኣቤት፣ እዘን ኩለን ዳርሁ ዝወለዶ እንቋቑሖ ደኣ። እንድዒ፣ ኣብ ቀረባ መዓልታት ናብ ሃብቲ ገጽና ኢና። ቻው እንዳ ባርቤሪ። እስከ ስልጥ ስልጥ በሉ። ሰብለ ሓብተይ፣ ሰብኣይ ብዘይ ተሓዝ ሒዝና እዩ። ካብ ሕጂ ኣዝማልቶ የለ፣ ምኹሓሓል የለ፣ ደርሆ ኸኣ ንሓደ ደርሆ እንዳ ሸተትካ መውዓለ። ውይ፣ እንታይ ድዩ እዚ? እንታይ እዩ እዚ? ሓሲበሉ እየ። ካብ ድሕሪ ሕጂ ሻሂን ባንን ምብላዕ የላን። በዚኣ ገይረ ርእሰይ እንዳተለቕለቕኩ፣ ገጸይ ባዕ እኩላ ምስኣ ህንጽ። እግበረልኪ፣ እግበሮ። ደሓን። ዓናይ ጥራይ። ኣታ እንታይ እዩ እዚ? ኣበይ ኣለዉ እቶም ሰራሕተኛታት? ንስኻ ከ መን ኢኻ ኣታ? ኣነ ብሩኽ ሰንጋል፣ ወዲ ዋና። እንታይ ደልዩ ብሩኽ? እዚኣ ከ መን እያ? እዚኣ ኸኣ ወይዘሮ መብራት ሰይቲ ዋና። እዚኣ ከ መን እያ? እዚኣ ጓሉ ንዋና። ብሩኽ፣ ሓንቲ ደርሆ ትነኽሰና ኣላ። ኣይዞሌሽን የድልያ እዩ። እዚኣ ከ መን እያ? እዚኣ ሓፍተይ፣ ጓሉ ንዋና። ዋና፣ ዋና፣ ኣበይ ኣሎ እቲ ዋና? ኣሎ። ባባ! ባባ! ኣሎ። ጋሻ መጺኡ። ጋሻ። ክስክን፣ ክስክን። እዚ ሓወይ ከመይ ኣለኻ? ሰላም። እንታይ ኢኻ ደሊኻ? ዳርሁ ኣለዋና፣ ናይ ስጋ፣ ናይ መፍረ፣ እንቋቑሖ ኣለና፣ ብጅምላ ተደለኻ፣ ብሓባ ደለኻ፣ ዝደለኻዮ እንታይ ኢኻ ደሊኻ? እንታይ ክንእዘዝ? መን የእትኩም ኣብዚ ገዛ? ገንዘብና። ጠቋቕ ኢልና ዘጥረናዮ ገንዘብና ኣእቲና። ትዋዘዩ ዲኹም ዘለኹም? ንስኻ እምበር ትዋዘ ዲኻ ዘለኻ? እንታይ ይብል ዘሎ? ኣበይ ኣለዉ እቶም ሰራሕተኛታት? ኣነ ንዓኻትኩም ኣይፈልጠኩምን እየ። ንሕና ኸኣ ኣይንፈልጠካን። ኣነ ኣይፈልጠኩምን እየ። ኣነ ኣይፈልጠኩምን እየ። ካብ ትካለይ ውጹ እብለኩም ኣለኹ። እስኹም እምበር ትወጹ። እስኹም ትወጹ። ኣይሞም እዮም እዞም ገዛ። ግደፎ እንዶ። ትወጽእ ኢለካ ኣለኹ ንዓኻ። ግደፍ እንዶ። ኣታ ኣውጻእ ንርእስኻ ባዕ ከይብለካ። ኣታ ኣውጻእ። ዋ። ጥዑያት ድዮም እዞም ገዛ? እንታይ ኢኻ ትብል ዘለኻ? እንታይ ኢኻ ደለኻ? ብኸመይ ኢኹም ኣቲኹም ኣብዚ ገዛ? ኣብዚ ገዛ በየነ ኣእቲና። መን እዩ በየነ? በየነ ቀጠፍ። በየነ ቀጣፊ? በየነ ቀጣፊ እምበኣር ይደናጊርኩም። በየነ ደኣ ንስኹም ኢኹም ዘይትፈልጥዎ እምበር ዓዲ ዘደንገለ ሰራቒ እንድዩ። ኣነ ሰበይ እዩ ንመን ክህቦ ኢለ ኣብዚኣ ምሳይ ኣጸጊዐዮ። ሎሚ መገሻይ መዝሚዙ ትካለይ ኣብ ዋጋ ዕዳጋ የእትይዎ ከም ዘሎ ሰራሕተኛታት ነጊሮምኒ እየ መጺአ። እሞ ሕጂ እንታይ ኢኻ ትብለና ስለዚ ዘለኻ? ትካለይ እዩ ትወጹ። እንታይ? ናትካ ትካለይ እዩ። ምዃኑ ብምንታይ ከነረጋግጽ? ብምንታይ ንፈልጥ? ትፈልጡ ደሊኹም? እዋ። ጽቡቕ። እንታይ እዩ ዝግብር ዘሎ? ውይ፣ ከፊትዎ። ዋ፣ ዋናይ ማለት ድዩ? ስማዕ እሞ ሓወይ፣ ንሕና ሲ፣ ሕጂ ሲ እንታይ ንኹን ንሕና? ገንዘብና። ገንዘብኩም ንመን ዲኹም ሂብኩሞ? ንበየነ፣ ንበየነ። ንበየነ ተሓትዎ። ኣበይ ኢና እሞ ክንረኽቦ? ኣበይ ትረኽብዎ? ዋ። ጽቡቕ። መደናገሪ። ይቕሬታ፣ ዝደወልኩምሉ ዓሚል ስማዒ፣ እንታይ ይብል ኣሎ? ኣጥፊእዎ ኣሎ። እውይ፣ ኣጥፊእዋ ትብል ኣላ። ኣጥፊእዎ? እሞ ገንዘብና ከ ጠፊኡ? ኣጥፊእዎ። ኣጥፊእዎ? ተራ። ጠፊኡ? እንታይ እሞ ጠፊኡ ማለት ገንዘብና? ኣየ ክሳራ። ወይ! ባባ፣ ባባ። ወይ፣ ማይ፣ ማይ። ኣይ። ኣታ ባባ። ገንዘበይ። ወይነ ገንዘበይ፣ ወይነ ተስ፣ ተስ፣ ባባ፣ ደሓን ዲኻ? ኣይ። ወይነ ገንዘበይ። ገንዘበይ፣ ገንዘበይ። ባባ። ገንዘበይ። ኣታ ባባ። ወይነ ገንዘበይ፣ ገንዘበይ፣ ገንዘበይ።